قلنا حق نقست دنقل سلام نبلكي قلنا أمانيل أملاخنا زولد كلنا خرعت زرعنا سلام نقربلكي ودنقل بقيتنا يسوع كريستوس تأمنت أمالا دي تحدثنا من انتق حد قلنا تذكرنا آمين أبتنا تمنيت ما توصل له هيمانة شكرا متى وصلت هيمانة أو أدى حق أن يبرهن نخبركي أو قدست دنقل ولاريت أملاخ ملحن عالم سلازي ولد كلنا متيخ عن نفسنا سلازي الحاننا نمسكنكي أو قويتانا نقصنا المدحانينا يس كريستوس كبرين عخا يخون نسخان هوارات موقسهم نساماتا تخليلهم مسألك أن إدتهم نبيتي كريستيان صنعات نحات أن حدقت وحادة زملكو تسلس قدس نبسر نسابدلون نخبرون أو قويتا محارنا أو قويتا محارنا أو قويتا بارخنا آمين اللي هو اسمعنا حاولنا دكتور كفلاي نهيمانة صلاة ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይከው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰኽለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕዝገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ኦ ጎይታ ጸሎትና ስሚዕ ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ላይሶን ክርያላይሶን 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 ኣዴና ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን
ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳእ የብልናን ኦ ኣምላኽ ኣባና ሕደር ንበደልና የቕረታን ምሕረትን ግበረልና እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይ ፍላጥን ሰራሕናዮ ስውርን ጉህዱን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን በከመ ምሕረትከ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ለማህበና ንሕናን ዝበደሉና በደሎም ኩሉ ሓደግና ኣሎ በደልና ንዓብሳና ደገልና ክፉ ኣድሕነና እምበር ኣብ ፈተና ኣይተእትወኒ መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ከደንገል ኢኸ ብስጋ ኸውን ድንግል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኹም ተፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ኣብ ተግባርኹም ብቃል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምእንቲ ትቅዱስ ምካልካ ተዕረፍናን ሕደገልናን ኦ ኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣክ ለኣኸልና ብፀጋን ብርራያን መብቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ጎይታናን ኣምላኽናን መድሓናን እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ ወሃብ ሂወት መንፈስ ቅዱስን ምስጋና ይግባአካ ሕጀኒ ዘለዓለም ዓለምን ኣሜን ሕዝነቶ ከብ ሰዓት ዝፅለ ጸሎት ወጎይታ መሐረና ሕረትካውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እሙን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ሰናያት ተመላእኻ ርሕሩኽን እቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማንና ትቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ሓጢአትና ሕደገልና ኣልፎ ኣቦና ካብ ኩሉ ክፉእ ሓዘንን ስቅያትን ብርዳእና ኩሉናም ቅንቀብ ቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓምሳና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክልኹ ሕሊና ከድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
على هوت يسمع لنا فصلي صلوت أبكر من إجزابير عريقو معات زغرر محرت زورد يقبر لنا كلهم حزب إجزابير نايز قدس بيت خريستيان تهبو ناي سولس قلوة سركن كمون تمهرتي ناي هايمانة عبو نمكتتال بانك عدوون بتبعاتن جزيكم سراحكم ناوها هيدكم تكاتات الوزل لهم اتخصاب السعزي أبسانان بدلنان عشنتنان كي سبسبه بعين محرتو تأميتو سأقو بزيحو بهوات سانحنا كم زخن القابع زفقدلنا لؤل بحري فتارينا أملاك القدسان ناي بحر مسقانا يبسحيو نخلهم بالساعات زي أبسببا أبسقام أبشقر نزلو رهوا سلام كسانت عرفتي هبوم أبيت ما أسرت نزلو مصحرا يفتر لهم بموت سقان استفلينا قنت من سمايات هاقر القدسان يوارسهم أمرير حزن نزلهم دبسا قدسان يدبسكم نخلها نخا زستوعلا أمره بو موداتنا يسبغلنا لومي كم فقاد إجزابير هايمانة أبو معراف سالسان حدن كاب قدري عسران حموشتنينا هنجمر إزي معراف زي كم تزغنيو ناي هواريا قدس أتناتيوس ملاختيو أبز معراف أبز قدر زي نباب أبونا أبي ملاك سلام وانجيل يوحنس معراف 10 تشعته كاب حدك ساب سالسان تشعتن حاونا دكتور كفلاي زي تنبيت زكارياس معراف 10 قدري 10 يقرأ أبونا هراي قريتها مع دكتور كفلاي حبتنا تمنيت زكارياس 10 حبتنا رزنت رأي يوحنس حدا شوعته نباب ناي قدر 25 إذا بحق إجزابير ودي إجزابير يو نسو أبلع له كله بروح قويتايب نسو مسقا تواحيد خلو صرفون بحسار سقلون أبس مسكال مس شنكرو بسقا مكرا مسكال تقبله أب قدنو بخينات مسوق ودما دمن ماين وثه وانجيل يوحنس معراف 19 خاب قطر حدا ساب 39 ጲላጦስ ንኢየሱስ ወሲዱ ገረፎ እቶም ጭፍራ ከዓ ኣኽሊል እሾኽ ተኒጎም ኣብ ርእሱ ደፍእሉ ቀይሕ ባርነስ እውን ከደንዎ መመፅያም ከኣዎ ንጉስ ኣይሁድ ከመይ ኢኻ ይብልዎ ገጹ እውን ይፀፍዕዎ ነበሩ ጲላጦስ ከም ብሓድሽ ናብ መጻኢ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እንሆ ናብ ወፃእ ኣውፅአልኩም ኣለኹ በሎም ሽዑ ኢየሱስ ኣኽሊል እሾኽ ደፊኡን ቀይሕ ባርኖስ ተኸዲኑ ናብ ወፃእ ወፀ ጲላጦስ ድማ እንሆ እቲ ሰብኣይ በሎም ሊቃውንቲ ካህናትን እቶም ገላውን ምስ ረኣይዎ ስቐሎ ስቐሎ ኢሎም ጫው በሉ ጲላጦስ ከዓ ኣነስ ሓንቲ በደል እኳ ይረኸብ ኩሉን ንስኻትኩም ወሲድኩም ስቐልዎ በሎም ኣይሁድ ከዓ ንሕና ሕጊ ኣሎና ንሱ ንርእሱ ወዲ ኣምላክ ገይሩ እዩ እሞ ከም ሕግና ክመውት ይግብኦ እዩ ኢሎም መለስሉ ጲላጦስ ዘረባ እዚ ምስ ሰምዓ ኣዝዩ ፈርሐ ከም ብሓድሽ ናብ መጋባእየ ኣተወሞ ንኢየሱስ ኣታኸበ ኢኻ በሎ ኢየሱስ ግና ኣይመለሰን ጲላጦስ ከዓ ንኣይ ከይትዛረበኒ እንዲኻ ሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ስለዚ እቲ ኣባኻ ዘትሕዘኒ ሓጢኣቱ ዝገደደ እዩ ኢሉ መለሰሉ ካብኡ ነጀው ጲላጦስ ክፈትሖ ደለየ ኣይሁድ ግና ነዚ እንተፈትሕካዮ ፈታው ቀሳር ኣይኮንካን ርእሱ ከንግዝ ዝደሊ ዘበለ ኩሉ መቃናቅንቲ ቀሳር እዩ ኢሎም ጫው በሉ ጲላጦስ ነዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ፀፍፀፍ ዝብልዎ ብዕብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ ድሮ ፋሲካ ኣሳሳድሰይቲ ሰዓት ኣቢሉ ነበረ ንኣይሁድ ከዓ እንሆ ንጉስኩም በሎም ሽዑ ንሳቶም ንየው በሎ ስቐሎ ኢሎም ጫው በሉ ጲላጦስ ከዓ ንንጉስኩም ዶ ክሰቕሎ በሎም እቶም ሊቃውንቲ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለስሉ ሽዑ ክሰቕልዎ ኣሕሊፉ ሃቦም
تقبلهم نما وسدوه مسقل صيرو خا قرن قرا رأسنا بتبهال سفرة بإبراهيم لما غلغوتا تبهال وصع أبا سقلوه كل تقالو دما مسو حدا بزي حدا بتي يسوس ون أما خلهم ጲላጦስ ድማ ጽሕፈት ጽሒፉ ኣብቲ መስቀል አንበሮ እቲ ጽሕፈት ከዓ ኢየሱስ ናዝራዊ ንጉስ ኣይሁድ ዝብል እዩ እታ ኢየሱስ ተሰቕለላ ስፍራ ጥቓታ ከተማ ስለ ዝነበረት ነዚ ጽሑፍ እዚ ብዙሓት ካብ ኣይሁድ አንበብዎ እቲ ጽሕፈት ከዓ ብቋንቋ ዕብራይስጥን ሮሜን ጽርዕን እዩ ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር ንጉስ ኣይሁድ እዩ ኢልካስ ኣይትጽሓፍ በልዎ ጲላጦስ ዝጽሓፍክዎ ጽሓፍኩ ኢሉ መለሰ እቶም ዓቀይቲ ግና ንኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ ኣርባዕተ ምስ ሰቐልዎ ነንሓደ ዓቀይታይ ግዲኡ ነቲ ቀምሹ እውን ከምኡ እቲ ቀምሹ ግና ካብ ላዕሊ ክሳዕ ታሕቲ ኩሉ እንተናኡ ኡሉም ነበረ እምበር ስፍራ ኣይነበሮን ንሓድሕዶም ከዓ ንዝበፅሐ ክበፅሖስ ዕቅ ደኣ ነውድቐሉ እምበር ኣይንቕደዶ ተባሃሉ እቲ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጫው ደቕሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ እዚ ዝገበሩ ኣብ ጥቓ መስቀል ኢየሱስ ከዓ ኣዲኡን ሓብቲ እንኡ ማርያም ሰበይቲ ቀለዮጳን ማርያም መግደላዊትን ደው ኢለን ነበራ ኢየሱስ ነዲኡን ነቲ ዘፍቅሮ ወደ መዝሙር እውን ኣብ ጥቓኣ ደው ኢሉን ምስ ረኣየ ነዲኡ ኣቲ ሰበይቲ እነሆ ወድኺ በላ ነቲ ወደ መዝሙር ከዓ እናሃዴኻ በሎ እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤት ወሰዳ ድሕሪዚ ኢየሱስ ኩሉ ከም እተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኹ በለ ኣብኡ መጺእ ዝመልአ ኣቕሓ ነበረ ሽዑ መጺእ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ ኢየሱስ ከዓ ነቲ መጺእ ዝመልአ ምስተዓመት ተፈጸመ በለ ርእሱ ኣድነነ ነፍሱ እውን ወፀት ስለዚ ድሮ ሰንበት ነበረ እሞ እታ ሰንበት እቲኣ ክብርቲ በዓል ዓመት ስለ ዝኾነት እቲ ስጋኦም ኣብ መስቀል ምእንቲ ከይሓድር መሓኹልቶም ሰሰቢሮም ከውርድዎም እቶም ኣይሁድ ንጲላጦስ ለመንዎ ሽዑቶም ዓቀይቲ መጺኦም መሓኹልቲ ተቐዳማይን ናይቲ ምስኡ ተሰቕለ ካልኣይን ሰበሩ ናብ ኢየሱስ ምስ መፁ ግና ሸዓ ከም ዝመተሩ እዮም መሓኹልቱ ኣይሰበርዎን ሓደ ካብቶም ዓቀይቲ ግና ጎኑ ብኹናት ወግኦ ብኡብኡ ከዓ ደምን ማይን ወፀ እቲ ዝረኣየ ከዓ መስከረ ምስክሩ እውን ሓቂ እዩ ንሱ ከዓ ንስኻትኩም ምእንቲ ክትኣምኑ ሓቂ ከም እተዛረበ ይፈልጥ ኣሎ እቲ ካብኡ ሓደ ዓፅሚ እኳ ኣይክሰብሩን እዮም ዝብል ጽሑፍ ምእንቲ ክፍጸም እዚ ዝኾነ ካልእ ጽሑፍ እውን እቶም ዝወግእዎ ክሪእዎ እዮም ይብል እዩ ድሕሪዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሐ ብሕቡእ ወደ መዝሙር ኢየሱስ ነበረ ንሱ ስጋ ኢየሱስ ክወስድ ንጲላጦስ ለመኖ ጲላጦስ ከዓ ፈቐደሉ ሽዑ ከይዱ ንስጋ ኢየሱስ ወሰዶ እቲ ቅድም ብለይቲ ናብ ኢየሱስ መጺኡ ዝነበረ ኒቆዲሞስ እውን መፀ እሞ ኣስታት 100 ነጥቢ ዝኣክል ከርበን ዓልወን እትሖሰ ኣምፀአ ቃለ ሕይወት ይስማዓና ኣቦናየ መጽሓፍ ዘካርያስ ምዕራፍ 12 ቁጽሪ 10 ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ ኢየሩሳሌም ዝነብሩ መንፈስ ጸጋን ምህለላን ክኹዑ እየ ንሳቶም ከዓ ንኣይ ነቲ ዝወግእዎ ክጥሙት እዮም ከምቲ ንሓደ ውሉድ ዝበኺሉ ክበኺሉ ከምቲ ንበኽሩ መሪር ሓዘን ዝሓዝሉ ኣምሪሮም ክሓዝኑሉ እዮም ቃለ ሕይወት ይስማዓልና ራእይ ዮሃንስ ምዕራፍ 1 ቁጽሪ 7 እነሆ ብደበና ይመጽእ ኣሎ ኩለና ዓይንቲ እቶም ዝወግእዎ ከዓ ክጥልዎ እዮም ዘለዉ ዓሌታት ምድሪ እውን ክበኺሉ እዮም እወ ኣሜን ቃለ ሕይወት ይስማዓልና ኣብቲ ናይ ህይወት ፊልጵስዩስ ምዕራፍ 2 ካብ 5 ክሳብ 9 ሓብትና ሙሉ ዕብራውያን 12 2-3 ንባብ ቁጥሪ 26 ስጋ ምስቃል ተዋሂዱ ከሎ መለኮት ድማ ብምልኣት ከሎ ምእንታና ንሞት ክሳዕ ዝበፅሕ ነዚ ኩሉ ስቃይ ተዓገሰ
ሞቱውን ኣብ መስቀል እዩ እሺ ፊልጵስ ምዕራፍ 2 ካብ 5 ስጋዕ 9 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃለኩም ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰብውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ካብ ኣብ ሰማያን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብሰላም ኢየሱስ ምእንቲ ክምብርከኽ ልሳን ዘበለውን ንክብሪ እግዚኣብሔር ኣቦ ኢሉ ንኢየሱስ ክርስቶስ ጎይታ ምዃኑ ከኣምን እዩ ኣምላኽ ናብ ልዕሊ ኩሉ ልዕሊ ዘበሎ ካብ ኩሉ ስም ልዕል ዘበሎ ስሙ እውን ዝሃቦ ኣሜን هالهوت ዕብራውያን ምዕራፍ 12 ቁጽሪ 2-3 ናብቲ ሕፍረት ንዕኡ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት ምንቲ ከይትደኽሙ ነፍሳትኩም ከይሕለላን ነቲ ካብ ሓጢኣት ኣብ ርእሱ ክንዲዚ ዝኣክል ምፅራር እተዓገሰ ዘክርዎ ስለቃላትኩም ምስጋና آمين هالهوت يسمع لنا هابتنا مأزا قدوسان وانجيل لوكاس معرف 23 قصري 44 بزي نجر زي مخنيات دما ፀሓይ ፈጣሪኡ ኣብ ዕፀ መስቀል ተሰቂሉ ብስጋ ክፀዓርን ክሳቐን ምስ ረኣዮ ብርሃኑ ከወለ ኩሉ ዓለም ከዓ ጸልመተ መዓዛ ቅዱሳን ናባኸ ሕራይ ቦና ከመይ ውዒልኩም ኩልኩም ሕራይ ተውፅኣ ልቋት 24 44 ሕራይ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዛሙራትን ብዛዕባ እተጻሕፋ ኩሉ ክፍጸም ይግብኦ እዩ ኢለ ዝነገርኩኩም ቃለይ እዩ በሎም አሜን هالهوت يسمع لنا አሜን ኣዴና ትርሓስ ወልዱ መዝሙር ዳዊት 16 ቁጽሪ 8 ክሳብ 11 ሃብትና ልኡላ ግብረ ሃዋርያት 2 ቁጽሪ 22 ክሳብ 29 ንባብ ናይ ቁጽሪ 28 በቲ ህላዊ የመዋእቲ ስጋ ካብ ሞት ምስተንስአ ነቲ ናይ ባህሪና ግብሪ ለወጦ ነቲ ኣብ ባህሪና ዝነበረ ጥፍኣት ድማ ካብ ባህሪና ኣርሓቆ መዝሙር ዳዊት ሰላም ከመብዕልኩም ኩልኩም ስድራና እግዚአብሔር ይመስገን መዝሙር ዳዊት ቁጥሪ 8 ክንደይ ኣቦናይ ይቕሬታ ምዕራፍ 16 ካብ 8 ክሳብ 11 እሺ ንእግዚኣብሔር ኩሉ ግዜ ቅድመይ ገይርዮ ብየማናይ ስለ ዝኾነ ኣይክናወፅን እየ ንነፍሰይ ኣብ ሲኦል ኣይተሓድጋን ቅዱሳን ካውን ጥፍኣት ክርእዩ ኣይትፈቅድን ኢኻ እሞ ስለዚ ልበይ ይሕጎስ ክብረይ ልዕል ይብል ስጋይ እውን ኣብ ፅኑዕ ክሓድር እዩ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማንካ እውን ንዘለዓለም ብጽና ኣለዉ ኣሜን ስልዓላት እግዚአብሔር ተመስገን ይኹን ኣሜን ሃብትና ልኡላ ናባኸ ሕራይ ኣቦና ከመይ ውዒልኩም እግዚአብሔር ይመስገን ግብረ ሃዋርያት ምዕራፍ 2 ፍቅዲ 22 ስጋብ 29
ኣቱም ሰብ እስራኤል እዚ ቃል እዚ ስምዑ ባዕልኹም ድማ ከም እትፈልጥዎ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብእኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውድእ ምኽሪ ኣምላኽ ከምቲ ናይ ጥንቲ ፍልጠትን ኣሕሊፉ ዝሃቦ ወሲድኩም ብኢድ እቶም ሕጊ ዝብልዎም ሰቒልኩሞን ቀቲልኩሞን ሞት ሒዙ ክጸንዕ ስለ ዘይከኣሎ ከዓ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ እግዚኣብሔር ኩሉ ሳዕ ኣብ ቅድመይ ሪኦ ንሱ ብየማነይ ስለ ዘሎ ከዓ ኣይናወፅን እየ ነፍሰይ ኣብ ሲኦል ኣይተሓድርን ኢኺ ንቅድስኪ ድማ ጥፍኣት ክርኢ ኣይትህቦን ኢኺ እሞ ስለዚ ልበይ ተሓጒሱ ልሳነይ ከዓ እልል ይብል ኣሎ። ስጋይ እውን ብተስፋ ክሓድር እዩ መገዲ ህይወት ኣፍሊጥካኒ ኣብ ቅድሚ ገጽካ ከዓ ሓጎስ ክትጽግበኒ ኢኻ። ኣቶም ኣሕዋትና ብዛዕባ ዳዊት ርእሰ ኣቦታት ንሱ ከም ዝሞተን ከም እተቐብረን ንዓኻትኩም ብግህዶ ክነግር ግብሪ እዩ። መቓብሩ ከዓ ክሳዕ ሎሚ ኣብ ማእኸልና ኣሎ። ቃለ ሕይወት የስምዓልና ኣሜን። ኣቦና መልአከ ሰላም ዘፍጥረት ምዕራፍ 5 ካብ 1 ክሳብ 7 ካብትና ረዘነት ኢሳያስ 7:14 ክሳብ 31 ዘሎ ኣብ ሓደ መወከሲ እዩ ገይርዎ ዘሎ ካብ 39 ከንብበየት ንባባት 29 እግዚኣብሔር ቃል ምስኡ ስለ ዝተዋሃደ ነታ ኣዝዩ ካብ ኩሉ ስጋ ዝኸብር ክቡር ስጋ ኣብ ዝለበሰ ግዜ ዘይጠፍእ ገበሮ። ቁፅሪ 30 እንሆ እምበኣር ቃል ካብ ነቢያት ኣብ ነፍሲ ወከፍ ከም ዝሓድር ኣብ ተራ ሰብ ከም ዝሓደረን ካብ ማርያም ንነጀው ከም ዝተረኽበን ዝሓስቡን ዝብሉን ክሕደቶምን ኣብ ፍርዲ ምውዳቖምን ተጋሂዱ ኣሎ። ቁፅሪ 31 ከም ኩሉ ሰብ እቲ ዝኸውን ደኣ ይቕሬታ ከም ኩሉ ሰብ እንደ ዝኸውን ደኣ ስለምንታይ ካብ ድንግል በይና ተወልደ? ስለምንታይ ከ ከም ኩሎም ቅዱሳን ነቢያት ካብ ሰብኣይን ሰበይትን ዘይተወልደ? ቃል ኣብ ኩሎም ነቢያት ከም ዝሓድር ዝሓደሮ እንተኾይኑ ደኣ ስለምንታይ ካብታ ዝተወልደላ ዕለት ክሳዕ ዕለተ ሞቶም ንዓና ንምድሓን ዝተገብረ እዩ ዘይተባህለ? ከመይ ምእንቲ ገዛእ ህይወቶም ጥራይ ስለ ዝኾነ እዩ። ኦሪት ዘፍጥረት ምዕራፍ 5 ካብ ቁፅሪ 1 ክሳብ 7 መፅሓፍ ወለዶ ኣዳም እዚ እዩ። ኣምላኽ በታ ንሰብ ዝፈጠረላ መዓልቲ ብምስሊ ኣምላኽ ገበሮ። ተባዕታይን ኣንስተይትን ገይሩ ፈጠሮም፣ ባረኾም ድማ። በታ ተፈጥሮላ መዓልቲ ከዓ ስሞም ኣዳም ኢሉ ኣውፅኣሎም። ኣዳም ድማ 130 ዓመት ገበረ። ከም መልክዑ ከዓ ንዕኡ ዝመስል ወዲ ወለደ፣ ስሙ እውን ሴት ኣውፅኣሉ። ቅድሚ ኣዳም ድሕሪ ሴት ምስ ወለዶ 800 ዓመት ኮነ። ኣወዳትን ኣዋልድን ከዓ ወለደ። ኣዳም ዝነበሮ ኩሉ ዕድሚኡ 930 ዓመት ኮነ። ሞተ ከዓ። ሴት ድማ 105 ዓመት ገበረ። ኒሄኖስ ከዓ ወለደ። ሴት ኒሄኖስ ምስ ወለደ ድማ ድሕሪኡ 807 ዓመት ገበረ። ኣወዳትን ኣዋልድን ድማ ወለደ። ቃለ ሕይወት የስምዓልና ትንቢት ኢሳያስ ምዕራፍ 7 ቁፅሪ 14 ስለዚ እግዚኣብሔር ባዕሉ ትእምርቲ ክህበኩም እዩ። እንሆ ድንግል ክትጠንስ ወዲ ከዓ ክትወልድ እያ፣ ስሙ እውን ኣማኑኤል ክትሰምዮ እያ። ቃለ ሕይወት የስምዓልና ሓብትና ሙሉ ገላትያ 4:4 ኣዴና ኤልሳቤጥ ዕብራውያን ምዕራፍ 1 ቁፅሪ 6
ዕብራውያን ምዕራፍ 1 ቁፅሪ 6 ንባብ ቁፅሪ 32 ቃል ከም ኩሎም ነቢያት ኣብኡ ሓዲሩ እንተዝኸውንሲ ብዳሕራይ ዘመን ምልኣት ዘመን ምስ ኣኸለ ካብ እግዝእትነ ቅድስቲ ድንግል ማርያም ምእንቲ ዝጥራይ ሓንሳእ ሰብ ኮይኑ ተወልደ ተባሂሉ ንምንታይ ተነግረ? ኣይ ገላትያ 4:5 ብሓደ እየን ዘሎ ፅቡቅ ኣሎ ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ ዝተወልደ ትሕቲ ሕጊ እውን ዝኾነ ወዱ ለኣኾ ቃላት ምስጋና ይኹን ሃሌሉያ ይስማዓልና አሜን ዕብራውያን ኣበይ ትርከብ ምዕራፍ 1 ዕብራውያን ድሕሪ يغريتا دحري تيتو فيليمونا دحري فيليمونا مالتي كقدمي ايقوب وي كغير الكن دخا وونجيلات كبكن الراي بلا دحري ازلا زي امسنببكو اب قداماي قرونتوس معراف 15 قصر 4 تدالو ادينا الراي قرونتوس قصر داي معراف قداماي قرونتوس معراف 15 قصر 4 الراي ዕብራውያን ምዕራፍ 1 ቁፅሪ 6 ከም በሓድሽ ድማ ነቲ በኽሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል ራይ ስለ ቃላቱ እግዚአብሔር ዝተመስገነ ይሁን ንባብ ቁፅሪ 33 ከም ኣብ ኩሎም እቶም ቅድሚኡ ዝነበሩ ቅዱሳን ዝሓደሮ ቃል ኣብኡ ሓዲሩ ነይሩ እንተዝኸውንሲ ስለምንታይ ኩሎም እቶም ዝሞቱ ዘይትንስኡ እዚ ካብ እግዝእትነ ቅድስት ድንግል ማርያም ዝተወልደ ንሱ በይኑ እዩ ኣብ መበል ሳልሳይ መዓልቲ ካብ ሙታን ዝተንስአ الراي قرونتوس يا قداماي قرونتوس ምዕራፍ 15 ቁፅሪ 4 وين هذا 15 قصر 4 اسف هو تقبره حكيدي هو تبغى له تقبره كم تقدسات مصحف تزيبلو خا بسالساي معلتي تنسي اللي هو حلنا امين الراي سلقالاتو እግዚአብሔር ዝተመስገነ ይሁን ኣብተና ህይወት ቆላሲስ ምዕራፍ 2 ቁፅሪ 8 ክሳብ 9 መዓዛ ቅዱሳን ወንጌል ማቴዎስ ምዕራፍ 1 ቁፅሪ 22 ክሳብ 23 ንባብ ቁፅሪ 34 ከምቶም ቃል ኣብኡ ሓዲሩ እንተዝኸውንሲ ከም ኣቶም ቃል ኣብኡ ሓዲሩ እንተዝኸውንሲ ስለምንታይ ብዛዕባቲ ካብ እግዝእትነ ቅድስት ድንግል ማርያም ዝተወልደ ስሙ አማኑኤል ክስመ ትርጉሙ እግዚአብሔር ምሳና እዩ ተባሂሉ ተነግረ ከመይ እቲ ዝተወልደሉ ስጋ ሙሉእ ፍጹም መለኮት ተዋህዶ እዩ ቦና ድገሙ ለይባታ ቆላሲስ ምዕራፍ ቆላሲስ ምዕራፍ 2 ቁፅሪ 8 ክሳብ 9 እሺ ናባይዲያ ቦና አቤት ናባይዲያ ወንጌል ማቴዎስ ንመን ይሄበ I think ማቴዎስ ንማዕዛ ቆላሲስ ንህይወት اوكي سوري هراي هيوت حبتنا እግዚአብሔር ይደግፍኩም አቦና هيوت حبتنا ቆላሲስ ምዕራፍ 2 8 ክሳብ 9 አለኸ هيوت حبتنا هراي ቆላሲስ ምዕራፍ 2 ቁፅሪ 8 ክሳብ 9 ኣነ ከምበበ ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዚ ዓለም እዚኣ ብጥበብ ዓለምን ብኸንቱ ምንጥባርን ሓደ እኳ ከይማርኻኩም ተጠንቀቁ
أبو بزلو ملآت ملكوت بسقا حدير وإمو سلقالات እግዚአብሔር ዝተመስገነ ይሁን ኣብትና ማዕዛ ቅዱሳን ወንጌል ማቴዎስ ምዕራፍ 1 ካብ 22 ክሳብ 23 እሺ ማለሁ ወስማዕ ኣሎ ይሻራ እዚ ሁሉ እቲ እግዚአብሔር ብነቢይ ተዛረበ ክፍጸም ኮነ ከምዚ ዝብል እነሆ ድንግል ክትጠንስ ወድውን ክትወልድ እያ ስሙ ከዓ አማኑኤል ትበሃል እዮም ትርጉሙ አምላክ ምሳና እዩ ካለ ህይወት ይስማዓልና አሜን አሜን ኣብትና ትምኒት ወንጌል ማቴዎስ 11 ቁጥሪ 19 ኣዴና ትረሓስ ወልዱ ዕብራውያን ምዕራፍ 2 ካብ 8 ክሳብ 18 ንባብ ቁጥሪ 35 ቃል ከም ኩሉ ሰብ ኣብኡ ዝሓደረ እንተዝኸውንሲ ብዛዕባቲ ካብ እግዝእትነ ቅድስት ድንግል ማርያም ዝተወልደ በልዐ ሰተየ መከራ መስቀል ተቐበለ ሞተ ተባሂሉ ዝተነገረ ደኣ ንሱ ካብዚ ኩሉ ልዑል ከም ዝኾነ ፈሊጦም ዶ ኣይኮኑን ኣብትና ትምኒት ይሽበና ወንጌል ማቴዎስ ምዕራፍ 11 ቁጥሪ 19 ወዲ ሰብ መፀ ይበልዕ ይሰቲ እንሆ በላዕን ሰታይ ወይንን ዓርኪ ተጎትን ሓጣንን ይብሉ ጥበብ ብደቃት ጸለቐት ካለ ህይወት ይስማዓል ዕብራውያን 2 ካብ 8 ክሳብ 18 ንኹሉ ውን ኣብ ትሕቲ እጋሩ ኣግዛእካዮ ንኹሉ ክግዝኣሉ ከሎ ንዕኡ ዘይገዝኡ ሓንቲ እኳ ኣይሓደጋን ግናኸ ኩሉ ከም ዝግዝኡ ንሕና ግና ሎሚ ኣይረኣናዮም ኢና ዘለና ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ ኣትሓትካ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምንቲ ክጥዕምሲ ኣኽሊል ክብርን ግርማን ተተኺሉ ንሪኦ ኣለና እቲ ኩሉም እንትኡ ኩሉ ውን ብኡ ዝኾነ ብዙሓት ውሉድ ናብ ክብሪ እናኣተዎ ነቲ ርእሲ መድሓኖም ስቅያት ክፍጽም ተገብኦ ማለት እቲ ዝቅድስን እቶም ዝቅደሱን ኩላቶም ካብ ሓደ እዮም በዚ ምኽንያት እዚ ከዓ ስምካን ህያዋይ ክነግሮም ኣብ ማእከል ማሕበር እውን ክዝምረልካ እየ ኩሉ ህያዋይ ንምባሎም ኣይሓፍርን እዩ ደጊም ከዓ ኣነ ኣብኡ ክኸውን እየ ከም ብሓድሽ እውን እኒኹ ኣነ ነቶም ኣምላኽ ዝሃበኒ ውሉድን ይብል እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽቲ ሳይኣልዓሎምን እሞ እቶም ውሉድ ብደምን ብስጋን ከም ዝሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ ውን ዲያብሎስ እዩ ነቶም ብፍርሓት ሞት ብዘሎ ዘመኖም ባርነት ተታሒዞም ዝነብሩ ኩላቶም ሓራም ምእንቲ ከውፅኦም ኢሉ ንሱ ውን ብኡ ሓበሮም ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ጸግኡን እሙንን ሊቅ ካህናት ምእንቲ ክንከውን ብኩሉ ነቶም ኣሕዋቱ ክመስሎም ተገብኦ ንሱ ባዕሉ ክፍተን ከሎ ተሳቅዩ እዩ እሞ ነቶም ዝፍተኑ ክርድኦም ይከኣሎ እዩ ኣሜን ስብዓላት እግዚአብሔር ይመስገን ካለ ህይወት ይስማዓልና ሓብትና ልኡላ ዕብራውያን ምዕራፍ 4 ካብ 14 ክሳብ 16 ነባብ ቁፅሪ 36 ግናኸ ንዓና ምእንቲ ክብጆ ስጋና ተዋሂዱ በዘይ በይነ ሓጢኣት ኩሉ ግብሪ ስጋ ፈጸመ ልኡላ ዕብራውያን 4 ካብ 14 ክሳብ 16 ደጊም ብዘይ ሓጢኣትስ ብኩሉ ከምዚ ከማና እተፈተነ እዩ
እምበረይ ብድኻምና ክደንግጸልና ዘይክእል ልቀ ካህናት የብልናን እሞ ብሰማያት ዝሓልፍ ዓቢ ልቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ንጽናዕ ስለዚ ምሕረት ምእንቲ ክንቅበል ብጊዜ ጸበባውን ንረድኤትና ዝኸውን ጸጋ ክንረክብ ብትዕቢት ናብ ዝፋን ጸጋ ንቕረብ ብትዕግስቲ ናብ ዝፋን ብትብዓት ናብ ዝፋን ጸጋ ንቕረብ ቃለ ሕይወት የስማዓልና ኣዴና ኤልሳቤጥ ወንጌል ዮሃንስ ምዕራፍ 1 ቁጽሪ 14 ነባብ ቁጽሪ 38 ንዓኣቶም ንኹሎም ነቶም ካብ ኣቦን ካብ ኣደን ዝተወልዱ እዩ ዝተባህለ 37 ሰጊርኩም ኣቦና ሶሪ እግዚአብሔር ይደግፍኩም በሐንሳብ ስለዝገበረን ተንጠቅስ እግዚአብሔር ይደግፍኩም ዶክተር ሓውና ዶክተር ክፍላይ ቁጽሪ 37 ደቂ ሰብ ኩሎም ካብ ኣዳም ክሳዕሎም ዘለው ግና ምብላዕ ምስታይ ሕማም ሞት ልማዶም እዩ ናይ ባህሪኦም ልማድ ምዃኑ ስለዝተፈልጠ ከዓ እዚ ኩሉ ብዛዕባእቶም ኣይተነግረን እዚ ዝተባህለ ብዘይ ነቲ ካብ እግዝእትነ ቅድስት ድንግል ማርያም ዝተወልደ ንዕኡ ንበይኑ ነቲ ኩሉ ንስጋ ዝረኸቦ ናቱ ድማ ዝገበሮ ጥራይ እዩ ተነጊሩ ቁጽሪ 38 ንኣቶም ንኹሎም ነቶም ካብ ኣቦን ካብ ኣደን ዝተወልዱ እዩ ዝተባህለ ነቲ ካብ እግዝእትነ ቅድስት ድንግል ማርያም ዝተወልደ ግና ብዛዕባኡ ዝተባህለ ቃል ሰብ ኮነ እዩ ወንጌል ዮሐንስ 1 ቁጽሪ 14 ጽቡቕ እቲ ቃል ሰብ ኮነ ጸጋን ሓቅን መሊኡዎ ከዓ ምሳና ነበረ ቃል ሕይወት የስማዓልና ኣቦና ኣበይ መልአከ ሰላም ሮሜ 1:3 ነባብ ቁጽሪ 39 ንሕና ግና ብዛዕባቶም ትንቢት ክዛረቡ ጥራሕ ኣብኣቶም ሓደረ ኢና ንብል ቃል ግና ካብ እግዝእትነ ቅድስት ድንግል ማርያም ስጋ ወሰደ ካብኣ ድማ እቲ ኣብ ህላው የመለኮት ዘሎ ወዲ እግዚአብሔር ሰብ ኮይኑ ተወልደ ምስቲ ካብ ዘርኢ ዳዊት ካብ እግዝእትነ ቅድስት ድንግል ማርያም ዝወሰዶ ስጋ ድማ ሐዋርያ ጳውሎስ ከም ዝበሎ ሰብ ኮነ ሮሜ ምዕራፍ 1 ቁጽሪ 3 ብዛዕባ ወልዱ ብስጋ ካብ ዘርኢ ዳዊት ተወልደ ቃል ሕይወት የስማዓልና ቦና ሃብትና ረዘነት ማቴዎስ 13 ማቴዎስ 3 ካብ 13 ክሳብ 17 ሃብትና ሕይወት ማቴዎስ 17 1 ክሳብ 6 ሃብትና ሙሉ ትንቢት ኢሳያስ 42 ካብ 1 ክሳብ 7 ሃብትና ማዕዛ ቅዱሳን ካልኣይ ጴጥሮስ 1:16 ክሳብ 18 ሃብትና ትምኒት ቀዳማይ ዮሐንስ ምዕራፍ 5 ካብ 9 ክሳብ 13 ነባብ ቁጽሪ 4 ኣብ ዝፈትዎ ወደይ ብኡ ዝተሓጎስኩ እዚዩ እናበለ ኣብ ዮርዳኖስን ኣብ ደብረ ታቦርን ብዛዕባኡ ዝተዛረበና እዚ እዩ ወንጌል ማቴዎስ ምዕራፍ 3 ካብ 13 እስካብ 17 ሽዑ ኢየሱስ ብዮሐንስ ክጥመቕ ካብ ገሊላ ናብ ዮርዳኖስ መጸ ዮሐንስ ግና ንኣይ በኣኻ ምጥማቕ የድልየኒ ንስኻ ዶ ናባይ ትመጽእ ኢሉ ኣበዮ ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ ድሕሪ እዚ ፈቐደሉ
ኢየሱስ ምስ ተጠመቐ ብኡኡ ካብ ማይ ወፀ እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ እንሆ ድማ ብኡኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መፀ الهوت يسوع علينا عطنا هوت عطنا هوت الراي وترنا مثلا نبانا الراي ماتيوس 17 كاب حدا حساب شديشه دحر شديشه معالت دما ኢየሱስ ንጴጥሮስን ያዕቆብን ንዮሐንስ ሓውን ወሲዱ ነበይኖም ናብ ነዊሕ ከረን ወሰዶ ኣደየቦም ኣብ ቅድሚኦም ድማ ትርኢቱ ተለወጠ ገጹ ከም ፀሓይ ኣብርሀ ክዳኑውን ከም ብርሃን ጻዕደወ እንሆ ከዓ ሙሴን ኤልያስን ምስኡ እናተዘራረቡ ተራእይዎም ጴጥሮስ መሊሱ ንኢየሱስ በሎ ጎይታይ ንዓና ኣብዚ ምንባር ጽቡቕ እዩ ትፈቱ እንተኾንካስ ኣብዚ ሰለስተ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ገና ክዛረብ ከሎ እንሆ ብሩህ ደመና ኣጎልበቦም እንሆ ከዓ ካብቲ ደመና ዝፈትዎ ወደይ ብኡ ዝሰመርኮ እዚ እዩ ንዕኡ ስምዕዎ ዝብል ድምፂ መፀ ደቀ መዛሙርቱ ዝሰሚዖም ብግንባሮም ተደፍኡ ብዙሕ ድማ ፈርሁ ስለ ቃላቱ እግዚአብሔር ዝተመስገነ ይኹን ሓብትና ሙሉእ حراي ኢሳያስ ምዕራፍ 42 ካብ 1 ክሳብ 4 እነሆ ዝድግፎ ባርያይ ሕሩየይ ነፍሰይ ብኡ ባህ ዝብላ መንፈሰይ ኣብ ልዕሊኡ ኣሕዲረ ኣለኹ ንሱ ነህዛብ ፍትሒ ከውፅአሎም እዩ ኣይክጭድርን ድምፆ ኣወቢሉ ከዓ ኣብ ኣደባባይ ኣይከሰምዕን እዩ ጭፍሉቕ ሻምባቆ ኣይክሰብርን ተኻኺ ጧፍ ድማ ኣይከጥፍእን እዩ ፍትሒ ብሓቂ የውፅእ ፍትሒ ኣብ ምድሪ ክሳብ ዝምስርት ሓይሉ ኣይሓምቕን ኣይሕለልን ደሴታት ከዓ ሕጉ ክፅበያ እየን ስለቃላትኩም ምስጋና ይኹን አሜን ቃል ሕይወት ይስማዓልና ናባያ ቦናሚ ወናባ ቅዱስ ፍትሒ ኣብ ምድሪ ክሳብ ካልኣይ ጴጥሮስ ምዕራፍ 1 ካብ 16 ክሳብ 18 ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክነግረኩም ከለና ነቲ ናይ ግርምኡ ብዓይንና ዝረኣናዮ ምስክር ኮይና ኢና እምበር እተጣበብዎ ጽውጽዋያት ኣይስዓብናን ካብቲ ግኑን ግርማ ክብሪ ብኡኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መፀ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ ኣብቲ ቅዱስ ከረን ምስኡ ከለና ከዓ ንሕና ባዕላትና ነዚ ድምፂ እዚ ካብ ሰማይ ክመፅእ ከሎ ሰሚዕናዮ ኢና ኣሜን ቃል ሕይወት ይስማዓልና ኣብትና ትምኒት እሺ ቀዳማይ ዮሐንስ ምዕራፍ 5 ካብ ቁጥሪ 9 ክሳብ 13 እቲ ብዛዕባ ወዱ ዝመስከሮ ምስክር እዚ እቲ ምስክር ኣምላኽ እዩ እሞ ምስክር ሰብ እንቕበል እንተኮይናስ ምስክር ኣምላኽ ካብኡ ይበልፅ እዩ ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንኡ ሓሳዊ ገይርዎ ኣሎ ኣምላኽ ናይ ዘለኣለም ህይወት ከም ዝህበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱላ እቲ ወዲ ዘለዎ ህይወት ኣላቶ ወዲ ኣምላኽ ዘይብሉ ህይወት የብሉን ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢልየ እዚ ዝፅሕፈልኩም ዘለኹ ቃል ሕይወት ይስማዓልና ሓራይ ናይ መዝሙር ግዜና ኣኺሉ ኣሎ ከም ፈቃድ እግዚኣብሔር መዝሙር ክትዘምሩ ሎሚ ንእግዚኣብሔር ብመዝሙር ከነመስግኖ ብመዝሙር ውዕለትኡ ክንነግር ንብል ዝጥዕመና ዝተዳለወና ሓብትና ሙሉእ ሓብትና ትምኒት
ኣዴና ትርሓስ ወልዱ ሰለስቴኽን ኢድክን ሓፋቢልክን ኣለኽን ስለተሳትፎኽን እግዚኣብሔር ነመስግኖ ዘበና ኣገልግሎትክን ይባርኽ هادي هون زمرة دحا نساني زمرة هادي قدامي تدو تصدح أنت زمر نانا دحا هادي هون زمرة ويترحى سوي مل الرأي حابتنا تمنيت نحواتين نديتاتين حليفين اللهو بلالا تحتنا هو كف أدينا ترحاس ولدن حابتنا ملون كحديخ انتفالت أمو ملو حفتي اسق زمري كم فعد هم الرأي كزمر سلازد لغي قريتها بسم عام هو ولدن فس قدس هذا أملاخ آمين ناتك سراح كنزارب كنمسكر نوعلتك نمحرتك خنزرزر عين قرصن مسكنخا እግዚአብሔር ናትካ ስራሕ ክንዛረብ ክንመስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ጠሚኻ ብሊኻና ፀሚኻ ስቲኻና ወዲካ ተንሲኻ ኻሞት ኣልዒልካና መቃብር ክትወርድ ገነት ውን ወሪስና ነዚ ናትካ ስራሕ ነቕርብ ምስጋና ናትካ ስራሕ ክንዛረብ ክንመስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ስምካ ተሰኪምና ኣብ ኩሉ ክንዘውር ዝናኻ ክብርኻ ንዓለም ክንምስክር ዘወትር ኣብ ቤትካ ኢና ነፍቅር ክንገልፅ ስምካ ከይፀዋዕና እስከመልና ክንነብር ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ቅዳሴ ክቅደስ ክቐውም ማህሌት ኪዳን ውን ክስማዕ ክበፅሕ ሰዓታት ክስብኽ ክዝመር ክግለፅ እንድምታ ኩሉ ንኽብርኻ ንዓኻዩ ጎይታ ናትካ ስራሕ ክንዛረብ ክንምስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ክንድና ክንቆፅሮ ክንዴልና ክንዝርዝር ቃላት ኣይገልፆን እዩ ናይ ፍቅርኻ ሚስጥር ዘይተምሃረ የለን ቃልካ ዘይሰምዐ ኩሉ ተማሪኹ ኣዳው ኣልዓለ ናትካ ስራሕ ክንዛረብ ክንመስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር ናትካ ስራሕ ክንዛረብ ክንመስክር ንውዕለትካ ንምሕረትካ ክንዝርዝር ኣይነቋርፅን ምስጋናኻ እግዚአብሔር መስገን ኣንየለይ ስለ መዝሙር እግዚአብሔር ተመስገነ ይኹን ናይ ብሓቂ ዘርዚርና ዘይንውዶ እዩ ናቱ ውዕለታ እግዚአብሔር መስገን ስለ ዘሕለፍናኒ ኣንየለይ እግዚአብሔር ይባርክ አሜን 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 ዝማሬ መላእክት የስማዓልና ሓብተና ሙሉ ናትካ ስራሕ ክንዛረብ ክንምስክር ንውዕለትካን ንምሕረትካን ንኽንዝርዝር ኣይነቋርፅን ምስጋናኻ እግዚአብሔር ብሓቂ ስራሕ እግዚአብሔር መስተንክሪ ቆፂርካ ዝውዳእ እውን ኣይኮነን ቀዳሞት እውን ፈቲኖም እዮም ክቆፅርዎ ውዕለት እግዚአብሔር ክቆፅርዎ ኢሎም ጀሚሮም ኣብኣቶም ዝተገብረ ኣቦና ዳዊት ካብ መፍጣሪ እዩ ዝጅምር ማለት ካብ ኣፈጣጥራና ይጅምር ኣብ መዝሙር ዳዊት 139 ካብ 13 ክሳብ 18 ከነበብ እየ ንኾላሊተይ ንስኻ ፈጢርካየን ኣብ ከርሲ ወላዲተይ ኣሊምካኒ መስተንክርን ድንቅን ጌርካ ፈጢርካኒ ኢኻ እሞ
كما سوكاي قبراتات كا مستنكريو نفسيون أصبقها تفلتو بحبو مستفتركو أبكرس مدري مستعلمكو أعصمتي أي تخولا خان أعنتها دك خلو رأياني إتن مدبات معالتاتي حانتكو أخي نبرت كلن أمس حفكا تصحفاي وأملاخ حسابات كان عاي كندي كبريو انتقو صاركوس كندي عبي إيو انتقو صاركو خاب حصاي بزح انت نقح خوغنا مساخا إيه سلغالاتو እግዚአብሔር ዝተመስገነ ይሁን ወአምላኽ ሐሳባትካ ንዓይ ክንደይ ክቡር እዩ ቁፅሩስ ክንደይ ዓብይ እዩ እንተቆፀርክዎ ካብ ሕፃ ይበዝሕ እንተነቃሕኹ ከዓ ምሳኻ ተነቃሕኹ ግና ምሳኻ ስለቃላቱ እግዚአብሔር ዝተመስገነ ይሁን ንሕፃ ባሕሪ ክቆፅር ዝኽእል ፍጡር የለን ስለዚ ክቆፀር ከም ዘይከኣል ሓብትና መርዙ ዘመረትልና ከዓ ነዚ ይገልፅ ምክንያቱ ናትካ ስራሕ ክንዛረብ ንኽንምስክር ንውዕለትካ ንምሕረትካ ንኽንዝርዝር ኣይነቋርፅን ምስጋናኻ እግዚአብሔር ስለቃላቱ እግዚአብሔር ዝተመስገነ ይሁን ደጊመ ዝማሬ መላእክት የስማዓልና ሙሉ ሓብትና ነቶም ሰማዕናውን ቃለ ህይወት የስማዓልና ራይ ስለቃላቱ እግዚአብሔር ዝተመስገነ ይሁን ኩሉ ግዜ መዝሙርና ማህሌትና ቅዳሴና ናይ መርዓና ናይ ጥምቀትና ናይ ሞትና ኩሉ መሰረቱ ቃል እግዚአብሔር እዩ ኣብ ቃል እግዚአብሔር መሰረት ዘይብሉ ወይ ምስ ቃል እግዚአብሔር ዝጻረርካ ናይ ቤተ ክርስቲያን ኣይኮነን ቅዱሳን አቦታትና ኣሰሮም ይጥለል ከምኡ ገይሮም የመ እቲ ቀኖናን ዶግማን ቤተ ክርስቲያን ሰሪዖምልና ከምዚ ንሪኦ ዘለና ኣብ ነፍሲ ወከፍ ቃል ኣብ ነፍሲ ወከፍ ጥቕሲ ናይ ብሉይን ናይ ሓዲስን ኪዳን እናመሳኸሩ ዘውረሱና ከዓ ስለዚ እዮመ ስለዚ እስኪ ንመዝሙርና ምስ ቃል እግዚአብሔር ነተሓሕዞ ልዕለይ ሒዝኩም ትኾኑ ኢኹመ ንእሽተይ ነገር የሒዛ ነታ መእተዊ ጥራይ ናትካ ስራሕ ክንዛረብ ክንምስክር ንውዕለትካን ንምሕረትካን ንኽንዝርዝር ኣይነቋርፅን ምስጋናኻ እግዚአብሔር ኣትብል أبوي مرقيتاي هراي أدينا ترهاس مزمور 119 10 6 سي مساعد خير كينا سمعتني نتزازاتك استنتنو مجد خاون يقومتو اللخو بسرعاتات كبه قبل نقالك أي كرسعون إيه على هيوت يسمع لنا أدينا ترهاس والدو نتزازاتك استنتنو نمجد خاون يقومتو اللخو بسرعاتك كبه قبل نقال كون أي كرسعون إيه سلازم ده زي رسعناها أيكون قارص إننا مالتي قال هو تسمع لنا أدينا ترحس والدو الرأي قالوت ناتكاسرح كنزارب نخن مسكر نوعلت كان نمحرت كان كنزرزر مزح جزيه محرت أملاخ أو كله مستنكري بفلاي أنا بقلي كستنتنو خلوه سي نساول كدمي باولوس يلسم مقياروسي غنا كرهبو خلو أنا اتنسخات سوغوز اللخا كريستوسي عبل حسيف انت رقزك خا نعاها إزقدك مسبولوس ساول انت ايلو نمنتا اخات سوا عن زلخا خباي انت اخات دل زلخا يلو حتيتو اب قبر هوريات 26 10 نعاي بمئمان دحنت كرهبو مس قدسان رستخما قلو كاب صلمات نابرهان كابيد سيطان ناب እግዚአብሔር كملسو اعين تلبونهم كتكفتلهم الا خكالهم مسبلو بالتعمي سنبيدو مالتي مخنياتو انت ايلو نعاي حريه خايل ابدم غويتا زوعل ابدم استيفانوس قداماي سمعت زوعل كندي ابيت ክርስቲያናት زفرسه كندي قدسان زاسره كندي قدسان زقتل سبسي نعاي حريه خبلو خلو بتعمي زسنبد مالتي ስለዚ ምሕረት ኣምላኽ ጥራይ ኣብ ሳውል ዝተፈጸመ ዘይኮነስ ምሕረት ኣምላኽ ኣብ ልዕሊና እንደዘይህሉ በቲ መዓልታውና ሓስቦን ንዛረቦን ንገብሮን ወላ ሓደ ሰብ ብሂወት ዝህሉ ሎማዓንቲ ኣይመሃለወናን ማለት ስለዚ ካይቲ መዝሙርና ንውዕለትካን ንምሕረትካን ንኽዝርዝር ኣይነቋርፅን ምስጋናኻ እግዚአብሔር እዩ
هراي كالوت مزمورنا أبتا مزمورنا إنا زلنا هراي لومي نابتي ሃይማኖት አበው ንሰግራለና መዝሙር ሃይማኖት አበው ምዕራፍ 31 ካብ 25 ክሳብ 40 ኢናሪ ኢና ማለት እዩ ኣብዚ ናይ ሎም ዓንቲ ዝረአናዮ ነቲ መንፈስ ቅዱስ ክወርደካ ሓይለ ልዑል ከጽለኪ ዝብል ቃል ብስራታዊ ገብርኤል መልአኽ ክኽሕድዎ ስለ ዘይከኣሉ ወይ ክሰግርዎ ስለ ዘይከኣሉ እንታይ ዝብል ምኽኒት የማቅሪቦም ልክዕ ከምቲ ኣብ ነቢያት ዝሓድር ዝነበረ መንፈስ ቅዱስ ኣብ ነቢያት ሓዲሩ ከዓ ዘዛረባርቦም ዝነበረ መንፈስ ቅዱስ ኣብኡ ሓዲሩ ክርስቶስ ግን ተራ ሰብ እዩ ምክንያቱ ማርያም ተራ ሰብ እያ ወሊዳ እቲ ካብ ማርያም ዝተወልደ ተራ ሰብ ግን መንፈስ ቅዱስ ምስ ሓደሮ ብፀጋ ኣምላኽ ኮይኑ ዝብል ክሳብ ሕጂ እውን ዋላ ኣብ ምድሪ ሓበሻ እውን ከይተረፈ ቅብኣት ፀጋ ዝበሃል ምንቅስቃስ ኣሎ ኣዝዩ ሓደገኛ ዝኾነ ስለዚ ነዚ እዩ ዝምልስ ዘሎ ሐዋርያ ቅዱስ ጳውሎስ እናነፃፀረ ኣብ ሐዋርያት ዝሓደረ መንፈስ ቅዱስ ኣብ ሐዋርያት ሓዲሩ ዝመርሖም ዝገልጸሎም ዝነበረ መንፈስ ቅዱስ ነዝን እዩ እዚ ካብ ቅድስት ድንግል ማርያም ዝተሰገወ ግን ኣምላኽ ወዳ ኣምላኽ እዩ ዝብል ናይ ብሉይን ሓዲስን ኪዳን እናነፃፀረ እዩ ክገልጸልና ፀኒሑ እሞ ካብዚ ናይ ሎሚ ዘንበብናዮ እዚ ተረዲኤ እዚ ኣስተንቲነ ንብሎ ማዕረ ማዕሪኡ ከዓ እዚ ኣይበረሃለይ ንብሎ እቲ ግዜ ናይ ጉባኤ እዩ ጉባኤና ንጠቐመሉ هراي حاونا دكتور كفلاي هراي أبونا يغني لي كمزي أبونا بمرجتا زبلو زلومي زي تمهرنايو حنتي أقداسيت نتبد حزي سوها بتوم نتي أبوتات دسرعو هايمانوت قديفهم كم حدا قل سب نخقربو مفتانهم فلين تبلوها خمس بنات ولنا እቶም ነቢያት እውን ተኾኑ ከም ካልእ ሰብ እዮም ነይሮም ግን እግዚኣብሔር ስለ ዘዛረቦም ይዛረብ ነይሮም ይብል ስለዚ ነዚ ቁኑዕ ሓሳስባ ክንደይ ኮነ ንምርዳእ ካብ ምውላዱ ኣትሒዙ ክሳብ ምስክርነት ኣብ ሰማያት ዝረኸበሉ ዘርዚሩ ብሓደ قريب لنا دلو كم كل انتدأ خوين دأني سلمنتاي عبد دنجل مريم كم تولد يقلص نتوم كالو دخم إليو كم كل انت خوين دأ كم يجرو كم موتات تفلي تنسى كم كل سب كم كل سب ديف انتدأ خوين دأ خميلو انه نزم سلسة هاريات حزو ناب دبر تابر هدر دايبو بفلي دمسن بفلي مركعن تقاليسو كم زلنا بلب بوزع تقصتات سلازن احنا نعمنا እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ ክንብል ከለና ኣብ መጽሓፍ ዝተመርኮሰ እዩ ስለዚ እቲ እምነትና እንታይ ምዃኑ ንክንፈልጥን ብኡ ንክንጸንዕን ኢሎም እዮም ከኣቦታትና ነዚ ንሃይማኖቱ ኣበው
سريعا نحن خان هذا لنا مثل فلطة أدم زتل على التوتات حجون بخالق مركعات المتسس لزخونة ምናልባት እዚ ቀደም ዝተፃሕፈ ኣድልየና ዝብል ኣተሓሳስባ ከይንሕድር ክንጥንቃቅ ክንፈልጥ ከም ዘለና እንግንዘቦ ንዓና ዝጠቅም ምዃኑ ከዓ እንከይንርስዕን ነቂሕናን ንኩሉ ብህድኣትን ብምንፅፃርን ክንምልከቶን ክንዓብየሎም ከም ዘለና መሃር ኣቦና ናባኹም ቃለ ህይወት የስማዓልና ሓውና ዶክተር ክፍላይ እቶም ኣቦታትና ኣሰሮ ምጥለል ነቲ ኣብ ብሉይ ኪዳን ዝነበረ ትንቢት ኣብታ መጀመርያ ዝጀመርናላ ምዕራፍ 25 እየ ዘለኹ ምናልባት እንድሕር ይረአየና ኣሎ ስክሪን መጀመርያ ትንቢት እንታይ ነይሩ እዮም ዝርእዩ ማለት እዩ ትንቢት እንታይ ነይሩ ድሓር እቲ ትንቢት ከመይ ተፈፂሙ ናይቲ ትንቢት ተፅቢት ወይ መጻእኸ እንታይ እዩ ሕጂ ዘካርያስ 12:10 እቲ ትንቢት እንታይ ከም ዝነበረ ይገልጸልና ማለት ኣብ ልዕሊ ቤት ዳዊትን ኣብ ልዕልቶም ኣብ ኢየሩሳሌም ዝነብሩን መንፈስ ጸጋን ምህልላን ክኹዕየ ንሳቶም ከዓ ንዓይ ነቲ ዝወግእዎ ክጥሙት እዮም ከምቲ ንሓደ ውሉዱ ዝበኺሉ ክበኺሉ ከምቲ ንበኽሩ መሪር ሓዘን ዝሓዘንሉ ኣምሪሮም ክሓዝንሉ እዮም እግዚኣብሔር መስገንቲ ሕማማት ኢልና ዓመት ንዝክሮ ኣብ መስቀል ከዓ ኣዴና ቅድስት ድንግል ማርያም ዝበኸየቶ መሪር ንብዓት ዮሃንስ ዝረኣዮ ነገር ማለት ነዚ ብትንቢት እዚ ተቐሚጡ ነይሩ ማለት ከመይሉ ተፈፂሙ ፍጻሜ ከዓ ኣቦና ኣቤ መልአከ ሰላም ዘንበቡልና ወንጌል ዮሃንስ ምዕራፍ 19 ካብ 1 ክሳብ 39 ማለት ካብ ምትሓዙ ጀሚሩ ኩለንተን 13 ሕማማተ መስቀል ጎይታ ዝፀረን ኣብዛ ምዕራፍ እዚ ኣለዋ ማለት ኩሉ ዝተገብረ ማለት ኩሉ ኣብ መስቀል ኮይኑ ዝተዛረቦ ኣጽርሃተ መስቀል እቶም ኣብ ሰማይን ምድርን ዝተፈጸሙ 7 ተኣምራት ኣብዚ ምዕራፍ እዚ ኣለዉ ኣብ መወዳእታ እዚ እንታይ እዩ ተስፍኡ ንመወዳእታ ኸ ታሪክ ተወዲኡ ድዩ ስለዚ እቲ ንጽበዮ ትንሳኤ ከዓ እንታይ ክመስል ኢሉ እንሆ ብደመና መጽእ ኣሎ ኩለን ዓይንት እቶም ዝወግኡ ከዓ ክርእይዎ እዮም ብዘለዉ ዓሌታት ምድሪ እውን ክበኺሉ እዮም እወ ኣሜን ኣልፋን ኦሜጋን ኣነ ይብል እቲ ዘሎን ዝነበረን ዝመጽእ ኩሉ ዝኽእል እግዚኣብሔር ኣምላኽ እዩ ስለዚ ነቲ ብደመና ክመጽእ ዝብል ነተሰጋውነት ዝመስል ወግእዎ ዝብል ከዓ ንባህርየ መለኮት ክውጋእ ክድህሰስ ኣይክእልኒ ነቲ መለኮት ዝተዋህዶ ትስብእቲ እዩ ማለት ኣብ መወዳእታ ኣልፋን ኦሜጋን ኣነ ኢሉ እቲ ተስፋ ነዚ ሂብና ስለዚ ኣቦታትና ኣሰሮ ምጥለል ከምዚ እናገበሩ ካብ ብሉይ ኣብ ትንቢት እንታይ ነይሩ ብኸመይ ከተፈፂሙ እቲ ትንቢት ድሕሪ እቲ ፍጻሜ ትንቢት ከ ሕጂ እንታይ ኢና ንጽበ እንሆ ብደመና ይመጽእ ኣሎ ኩለን ኣዒንቲ እቶም ዝወግእዎ ከዓ ክርእይዎ እዮም ኢሉ ዋላ እቶም ዝወግእዎ ከይተረፈ ሞጣሂተ በቀል ተሰርጊዎ ኣሚሃ ይበክዩ ለወግእዎ ኣመ ይመጽእ ወልዲ ሞጣሂተ በቀል ተሰርጊዎ ኣሚሃ ይበክዩ ለወግእዎ ስለዚ ብግርማ መለኮት ብክበበ ትስብእቲ ክመጽእ ከሎ እቶም ዝወግእዎ ከዓ ክሓፍሩ እዮም ኢሉ ብጸጋም የማን ኮይኖም ክሓፍሩን ክበኽዩን እዮም ኢሉ ካብዚ ከም ዝሰውረና እግዚኣብሔር ሃራይ ካልኦት ካብዚ ናይ ሎሚ ዘስተንተናዮ ከምኡውን ዘይበረሃልና ክንሓቶ ንደሊ እንተልዩ
أتي زنبرة كحدت قيتا يسوع كريستوس لكع كم كلهم تم قدسان نبيات منفس قدوس زحدروم نبرة منفس قدوس حديرو جن ترى سبي أزياتا تا كحدت نايلوم عنتي نزيع زمل كتاي مالت سلازي تملستات كا قيتا يسوع كريستوس ፍጹም አምላኽ ፍጹም ሰብ ከም ዝኾነ እዩ ዝገልጽ ማለት ንኣብነት ካብቲ ሎሚ ዘንበብናዮ ምናልባት ሕቶ ርእቶ ወይ ዘስተንትንኩሞ እንተሎ ምልክት ግበሩለይ ምልክት ስለ ዘይረኣኹ እየ ዝቕፅል ዘለኹ ኣራይ ሃብትና ማዛ ኣሜን ቃል ህይወት እስማዓልና ጽቡቅ ጌርኩም ተንቲንኩምና ኣነ ከዓ ካብታ ዝሃብኩምን እየ ዘስተንትና ነይረሲ እግዚአብሔር ነዞም ሐዋርያት አቦ ባዕሉ ከዓ ድምፂ አምላኽ ሰሚዖም ማለት ከምቲ ንሙሴ ድምፂ ገይሩ ዘርአዮ ኣብ ቁጥቋጥ ነቶም ሐዋርያት ከዓ ድምፁ ኣስሚዕዎም ማለት ካልኣይ ግዜ ሕጂ እቲ ድምፂ ከዓ ሓቂ ዝኾነ ነገር ኩሉ ግዜ ከዓ ዘይልወጥ ናይ ደቂ ሰባት ሰብ ስለ ዝኾንና ፍርሒ ክሕወሶ ክእል እዩ ወይ እውን ካብ ብዙሓት ገለገለ ዘይኮነ ካልእ ከቕርቡ ይኽእሉ እዮም እዚኦም ግን ድምፆም ሓደ ዓይነት ድምፂ ናይቶም ሐዋርያት ሓደ ዓይነት ዝኾነ ድምፂ ኣቕሪቦም ስጋዕ ሕጂ ከዓ እናሃለ ስጋዕ ዝመፅእ ክርስቶስ ከዓ ክህሉ እዩ ንዘለኣለም ማለት ስለዚ እቲ ሓቂ ድምፅስ ዘይቅየር ምዃኑ ኢለ ካብታ ዘንበብክዋ ይሓስብ ነይረ ማለት እዩ ብትብዓት ከዓ እቲ ዝረኣይዎን ዝሰምዕዎን ኩሉ ከዓ ገሊፆምሎም ስለዚ ሓቂ ዘይቅየር ሓቂ ዘለኣለማዊ ከም ዝነብር ሓቅስ ኣይትቕየርን እያ ኣይትልወጥን እያ ኣብቲ ሓቆም ፀኒዖም ከዓ ብኸምኣ ተሰዊኦም ማለት ስለዚ ንሕና ከዓ በቲ ማለት ኣብ ሓቂ ክንቀውም ከም ዘግባአና ኢለ ይሓስብ ነይረ እሞ እግዚኣብሔር ብዝተደጋጋሚ ብብዙሕ መልክዕ ካብ ኦሪትን ስጋዕ ሓድሽ ክዳንን ድምፁ እንዳስመዐ ብምስክርነት እንዳገበረ ወዱ ከም ዝገለጾ እዚኣ ስተንቲና ካብዛ الهيوت يسمعلنا حبتنا مع ذاك الدسان بحق زيلوت دمسي زيلوت مسكر ወንጌላዊ ቅዱስ ማቴዎስ ክጽሕፍ ከሎ ብዛዕባ ልደት ጎይታና ኢየሱስ ክርስቶስ ከይተራኸቡ ብመንፈስ ቅዱስ ጠኒሳ ተረኽበት እዩ ጽሒፎ ዘሎ ስለዚህ መልአኸ አምላኽ ከዓ ጸኒሳቶ ዘላኻ መንፈስ ቅዱስ እሞ ዮሴፍ ወደ ዳዊት ንሕፂትኻ ማርያም ሙሳዳ ኣይትፍራህ ኢሉ ኣበሲሩ መብዛሕቱ ግዜ እሳቶም ቶም ሊቃነ ካህናት ግን እንታይ እዮም ዝብሉ ዝነይሮ እዚ ወዲ ዮሴፍ ጸራቢ ምክንያቱ ነብሱ ዘቃልል ሰብ አምላኹ ዘቃልል ሰብ ንዝኾነ ከቃልል ዋላ ሓንቲ ኣይጽግሞኒ ማለት እዚ ወዲ ዮሴፍ ወዲ ተጸራቢ ብዙሕ ግዜ ከዓ ክብሪ ንዝክርስም ይኹን ጎይታ ኢየሱስ ክርስቶስ ንዓይ እንደዘይ ኣመንኩም ንግብረይ እመኑ ይብሎም ነይሩ ንዓይ እንደዘይ ኣመንኩም ንግብረይ ግበሩ እመኑ ግብረ ኣቦይ እንደዘይ ገበርኩ ኣይትእመኑኒ ግብረ ኣቦይ እንተገበርኩ ግና ንዓይ እኳ እንደዘይ ኣመንኩም ንግብረይ እመኑ ሓደ ሰብ እኳ ክዕንቀፍ ስለ ዘይደሊ ኩሉና ፍልጠት ሓቂ ክበፅሕ ስለ ዘይደሊ ንዓይ ዝምስክረለይሲ ካልእ ኣለዎ እቲ ንሱ ብዛዕባ ዝምስክሮ ምስክር ከዓ ሓቂ ምዃኑ ፈልጥ ኣለሁ ወንጌል ዮሐንስ ምዕራፍ 5 ቁፅሪ 32 የዘንብብ ዘለኹ ቁፅሪ 33 ንስኻትኩም ናብ ዮሐንስ ለኣኽኩም ንሱ ከዓ ንሓቂ መስከረ እዚ ግና ንስኻትኩም ምእንቲ ክትድሕኑ ይብል ኣለኹ እምበር ኣነስ ምስክር ሰብ ዝቕበል ኣይኮንኩን ክብሪ ንዝክርስም ይኹን ስለዚ እቲ ሓንሳብ ትእምሮ ተደፊኑ እዚ ኩሉ ተኣምራት ክገብር ከለውን ብቢኤል ዘቡል ዝገብሮ ዘሎ በቃ በጋንንቲ ብርኹሳት መናፍስቲ እዩ ዝገብሮ ዘሎ እምበር ባዕሉ ኣይኮነን ኣብ መጨረሻታ ድሕሪ 3 መዓልቲ ክትንስየ ዝብል ስለ ዘሰከፈቶም ዋርድያታት ከም ዝቆፀሩ ካብቲ ጉዳይ ምጽዋት ናይ ቤት ኣምላኽ ከፊሎም ዋርድያታት ኣብ መቃብር ከም ዝቆፀሩ እንደገና እቶም ዝቆፀርዎም ሰባት ብግርማ መለኮቱ ተንስኡ ከምዚ ተኣምራት ተገይሩ ምስ በልዎም ኖ ድሕሪ ሕጂ ከምኡ ከይትብሉ ንሕና ገንዘብ ክንበኩም ኢና ኢሎም ነቲ ተንስኡ ዝብል ብስራት ተሰሪዑ ኢሎም ክልውጥዎ ፈቲኖም ግን ብሓቂ ታማዛ ቅዱሳን ሓብትና ዝበለታ ዘይልወጥ ድምፂ እዚ እቲ ዝፈትዎ ወደይ እዩ ንዕኡ ስምዕዎ እዩ እዚ ትብልዎ ዘለኹም
ودي يوسف أيكونن ودي إجزابير ناي بحرة أملاخ أكال قدس سلاسي أيو نوع سموعيل سلازي زي الوقت دمزي بحق زي الوقت مسكر قال هو يسمع لنا ماذا قدسان حبتنا حراي كالوقت آمين. كابزنا يلومي ناي أقلال أبوتات نايخون كاب مصحف تقص مصحف قدس زستنتنايو زنببنايو أوريا قدس باولوس ناب ليبيسيوس عبد الصحافو بزعبا قويتانا يسوع كريستوس كزارب كله انتاي ليزي جمر اتعب يسوع كريستوس زنبرا حسابات أباهم كآية هلهم اتعب يسوع كريستوس زنبرا أباهم كآية هلهم انتاي يخجلس دلي هوريا قدس باولوس اتي أب كريستوس زنبرا حساب أباهم كآية هلهم كل كله كاب معرف همش قصر الشعاتي أخذت لهم زنببنا أبناء قصر إسرائيل شريشن نسو بملكة أملاخ كنسو معرى أملاخ مخانو كم من زعي رأيوني مكاتب معرى أملاخ مخانو أكال قدس سلاسي مخانو ذا ترى يكونن نعو السنة هلوا كم سبك خون كم سب سقينا خصورجن كم من زعي رأيوني ملك عبارة وسيدو رؤوس حسرة سبون مسألة بالنبرة خاء سب كوينو ترخبين رؤوسه سعمت أتحته كسعمت أمسك القداء تعززه سلازه خاء أب سماياتنا مدرن أب تحت مدرن زلوا خلو بركي بالسم إيسوس من أنت خبركه لسان زبلون نخبرك زابيه ربويلو إيسوس كريستوس قويتا مخانك إماني أملاخ أب لعل خلو لعل زبلو أب كاب كله سم لعلز بلا السمون ذهبوي سلقالات وجزابير استمسجنا يهون الرأي كاب نايلومي زنببنايو زستنتنايو كنا نبب كنا سنتن كلنا زي برهلنا حتى زخنا لنا نتلي سلازة حنت قال وسيدهم منفس قدس كزلك حيل الألكا نزبلو قال حنت قال وسيدهم يوم كما كلهم نبيات زورد منفس قدس أبو حديرو نزيا حيزوم مالت أبو تاتنا خا أزي منفس قدس زبل زلو قال مستوم نبيات استباهلو منفس قدس وريدو منفس قدس تقبلوا منفس قدس جلس اللهم زبل حاولنا دكتور كفلايون صبوا غيرهم سميقوا معنا نعاتهم زورد تباهل منفس قدسن نعوز تباهلن تفولي نتو انتاي دالهم اندحر كم زخوينو النبيات كم زوردم نيرو نبيات كلهم قالوا سبات قال سباين قال سبيتني يمزولدو اندحر كم كلهم سبات كوينو منفس قدس وريدوس نمنتاي كاب دنجل ولد تدلي سلمنتاي كاب دنجل بصقام بمنفس قدس توليدو زبل ناتي چبوت زخنا ملسي اندهابو يوم مزيوم لومي حدش صحتت ايمصني لومي حدش ملسونا يدليناني اقدموا ما بوتاتنا مليسو مونت ملس بسندات اقميطمو سلازخونو اتسحتت انتايو مسفلدنا اتسحتت اقدمو زنبره سلازخونت تملسخ ابوتاتنا داليمو سلازخونو اتبوتاتنا زدالو قدمتي ابيت ክርስቲያናት مكففالو زدالو اخل ملسي اقميطملنا سلازلو نعو منبابن نعو مستانتانن نعو مصنعن تراي خدلينا سلقالاتو እግዚአብሔር ዝተመስገነ ይሁን الراي ካልኦት الراي كابتلومي زنببنا زخونه حساب اندحر زيبلنا خوينو اب عبراويان معرف كلته كاب شومنته حساب 10 شومنته
أدينا ترحاس ولدن بيبنا لنا نيرن نخلون أبتحت أجارو أجزاء كايو إبراهيم كلته شمنت خساب عشر شمنت نخلو أجزاء اللو خلو نعو زي جزو حنت قاي حدا جناخه كله خمس جزء نحنا جنا لومي أين ريون زلنا نأتي بمخنيات سكيات موتو خامل أخذ جل قرب تحت يوسس جنا بس أجا أملاخ أبكن دخول سبب موت من انتخت عمسي أخلي الكبرين جرمان تخليلو نريو اللوناي نأتي بمخنيات سكيات موتو خامل أخذ جل قرب تحت يوسس جنا بس أجا أملاخ أبكن دخول سبب موت من انتخت عمسي أخلي الكبرين جرمان تخليلو نريو اللوناي أتخلوا من أنتوا خلون بوزخانة نبوزحات ولدنا بكبرين ناتهم نترى اسم دحنهم بسكيات كفزن تقبؤون مالت اتزغدسن توم زغدسن كلاتهم كاب حديهم بز مخنيات زغا سمكان حواتي كنقروم أما أكل محبرون كزمر الكايلو أحواتي نمبالهم أي حفرني داقيمو أنا أبو أكل إيه كم بحدشون إنه أنا توم أملاخ ذهبن ولدني بلي بارسي بحق نزار أبراهام على العلمبر نمل أخت السيال علم نمو توم ولد بدمن سجان كابز حبرس بموتو نتحايل موت عبيدو زحزة ننت خسعر نسون ديابلوسيو نتوم بفرحات موت بزلو زبنهم ببارنة تتحيزهم زنبارو خلاتهم حرام انت خوص أميلو نسون بقو حبرهم سلازي نت حتيات حزب من انتخار تعرق بني أملاخ ذبلة دنقاسن أمونون لك كهنات من انتخون بخلو نتو محواتو تماسلهم تقبؤون نسو بعلو خفتان كله تساكيمو نتوم زفتانو تردهم يكالو إيو سلقالاتو كزابير السمسكنا يهون الرأي قرب دقائق قالوانا زستنتنا استنتنو نقواعز تكم حسابات نتلينا جزيلنا كمون كابزنا يلموهن كابز حلفة كنا نبب كلنا زي برهلنا انت دا أهلي أبونا من البات قطري أسر إسران شواتن فريد بلتيا نساخ غلطان أتكون تخوين وقاد كزاب هيرهون قصر عسران شوعتن قصر عسران شوعتن دا بدكتور كفلاي نسايا زعبا صحاي الراي بزنا قرز مخنيات دما صحاي فتاريو أبعص مسكال تسقيلو بسقاق كسعرن كساقن مسرايو برهانو كوله كل عالم كا سلمتها كل جزء بتغرسيانا أبت مسجانا ناي مدهاني عالم مالت ناي عسران شوعتن قويتات تسقللو نايملو خو داسي كتمدوس كلاس صهاي سلمة ووره الدم كونه وكواكبتني ودك فوتنا كما يرآيو إركانو لزا ألبسوم برهان يبل إتا موكسا غميت وازلو وانجل لوكاس عسران سلستن 4 يا مالتي كاب جزية تاسعيت ساعات كساع تاسعيت ساعات يغريتا كاب جزية سادسيت ساعات كساب تاسعيت ساعات أب كل مدري سلمات كونه بزنا قرزي مخنيات دما صحاي فتاريو أبس مسكال تسقيلو بسقا خسعارن كساقن مسرعيو برهانو خوله كل عالم كا سلمتي سلاقالاتو كزاهر تمسكنا يخون ناباهم أبري دكتور كفلاي نوت هابكم ناي أكلي أبونا من البات أتي صحاي كم دستوعل جيرو يزقر وزلو جن كل فطور نعو يسجد نعو إياه من اللي خينا نبل عمونا ناب يرساليم كأدخلتهم قلعو
ክዝምረሉ ከለዉ ስቕ በልዎም ምስ በልዎ ንሶም ስቕ እንተበሉ እዚ ኣእማን ምስክሪ ነይሩ እሞ ስለዚስ ንሱ ኩሉ ዘይሰኣኖ ኩሉ ዝገብር ጎይታ ምዃኑ እግዚአብሔር መስገን ቃለ ሕይወት የስማዓልና ናይ ብሓቂ ኣገዳሲ ሕቶ እዩ ኣብ መዝሙር ዳዊት 148 ቁፅሪ 3 እንታይ ይብል ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ይብል ማለት ኣትን ፀሓይን ወርሕን ኣመስግንኦ ቃል እግዚአብሔር እዩ ነዚ እውን ከምዚ ነቐፈታ ከቕርብሉ ፀሓይሲ ካብቶም living things ኣይኮነን ካብቶም ህይወታውያን ኣይኮነን ከመይ ገይሩ ዕርቃን ጎይትኡ ኸይርኢ ዓይኑ ዓሚቱ ወይ ብርሃን ንኸዊ ኢሉ ዝበሃል እዚ ፅውፅዋያት ኢሎም ከቃልልዎ ዝፈተኑ ነይሮም እዮም እቲ ቃል ግን ኩሉ ግዜ መወከሲ ስለ ዘለዎ ልክዕ እታ ናይ ሓድሽ ኪዳን እዮም ኣቐሚጦማ ዘለው ኣብ መዝሙር ዳዊት 148 ቁፅሪ 3 ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ስለዚ ንዓለም ምሉእ ወርሕን ፀሓይን ከዋኽብትን ንዓለም ምሉእ ምስክርነት ሂቦም ማለት ሽዑ ዳሕራይ ሊቀ ጳጳሳት ዝኾነ ዲዮናስዮስ ዑደተ ከዋኽብቲ እዩ ዘፅንዕ ነይሩ ከፅንዕ ከሎ ሽዑ መዓልቲ ኩሉ ነገር ዑደተ ከዋኽብቲ ፀሓይን ወርሕን ስለ ዝተለዋወጦ እቲ ዘጋጠመ ኩሉ ኣመዝጊቡ ኣቐሚጥዎ ፀኒሑ ማለት ድሕሪ 14 ዓመት ሃዋርያ ጳውሎስ ክሰብኽ ከሎ ከምዚ ኢሉ ኣምላኽ ወዲ ኣምላኽ ንድሕነትና ተተቒሉ ኣብቲ ተሰቕለሉ መዓልቲ ከዓ ተሰቕለሉ ዕለት ከዓ ዓርቢ መዓልቲ እዩ ነይሩ ካብ ፍርቂ መዓልቲ ክሳብ ሰዓት 3 ሰዓት ከዓ ጸልማት ኮይኑ እንዳበለ ክሰብኽ ከሎ ነቲ ኣብ ሰሌዳ ጽሒፍዎ ዝነበረ ጽሑፍ ሰነድ ኣምፂ ምስ ረኣዮ ትኽክል ከምኡ ምስ ኮነ እዩ ካብ ምጽናዕ ዑደተ ከዋኽብቲ ናብ ኣማኒ ከምኡውን ኣብ መወዳእታ ከዓ ናብ ሊቀ ጳጳሳት ዝኾነ እሞ እግዚኣብሔር መስገን ቃል ኣምላኽ ከምኡ ዝብለና ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ እንዳበለ ንእግዚኣብሔር ኣብ ምድሪ ኣመስግንዎ ኣቱም ገበላት ባሕርን ማዓሙቕ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦ ብላን ብኸመይ ይእዘዝዎ ብኸመይ የመስግንዎ ልዕሊ ዓቕምና እዩ ንሕና ክንርድኦ ግን ምስክርነት ቃል እግዚኣብሔር ስለ ዘለና በዚ ነገር እዚ ምክንያት ድማ ፀሓይ ፈጣሪኡ ኣብ ዕፀ መስቀል ተሰቒሉ ብስጋ ክፀዓርን ክሳቐን ምስ ረኣዮ ብርሃኑ ኸወለ ኩሉ ዓለም ከዓ ጸልመተ ስለዚ ዋላ ነቲ ሓለቓ ሚእቲ ንብዙሓት ሰባት ዋላ ነቲ ኣብ የማን ጎይታ ተሰቒሉ ዝነበረ ነዚ ተኣምራት ሪኦም ክድሕኑ ዝረድኦም ከዓ እዚ ተኣምራት ናይ ፀሓይ እዩ ማለት ስለ ቃላቱ እግዚኣብሔር ዝተመስገነ ይኹን ቃለ ሕይወት የስማዓልና ስለቲ ዓብዪ ኣስተንትኖ ሓውና ዶክተር ክፍላይ ግዜን ዝኾነ ሕቶ ርእቶ እንተሊና ሕጂ እውን ቁሩብ ደቃይቕ ኣለዋና ዘይብልና እንተኾይኑ ግን ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምህረት ብኽብሪ ይዕድም هاي بانا إغني لي قلتكم بارخ مزمور ندمركي حفتنا عملو كمون كلخن نتتوهبكم نبابات كتنببو أجون استنتنكم ما تردعكم ما كتقول تصنعهم كلخن زيابير زمن قلتكم يبارخ كمتي كبهالنا صنحه أبوتاتنا ملسي أصنحهم لنا نحنا نملسو وين فترة نجر يبلنان نلسي ملسي بيت كريستيان ملسي أبوتاتنا زخانه نعو مفلات نعو دما مستنتانيو زدلينا مو أبزي نمهارو زلنا نزق أدام زنبر حجون جزء اللي حلو وزمس فتنتاتهن
منافقነት ይኹን ስሑት ትምህርቲ ይኹን መልሲ ኣብ ኢድና እዩ ዘሎ እሞ ነቲ መልሲ ክንፈልጦ ከነጽንዖ ኢና እዚ መደብ እዚ ተኸፊትልና ዘሎ እሞ ከምቲ ንመሃሮ ክንከውን ድማ እግዚኣብሔር ንኹልና ይሕግዘና ኣብታ ቁፅሪ 36 ቁርብ ከስተንትን ፀኒሐ እሳ እንታይ እትብለና ግናኸ ምእንቲ ትብጆ ስጋና ተዋሂዱ ብዘይ በይና ሓጢያት ኩሉ ግብሪ ስጋ ፈጸመ ተን መወከሲ ዝገበረን ድማ ዕብራውያን ምዕራፍ 4 ካብ ቁፅሪ 14 ክሳብ 15 እዩ ደጊም ብዘይ ሓጢያት ሲ ብኩሉ ከም ዝኸማና እተፈተነ እዩ እምበር ብድኻምና ክድንግፀልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ኣምላክ ካብ ዝህልወናስ ምእማንና ነጽንዕ ስለቲ ምሕረት ምእንቲ ክንቅበል ብግዜ ፀባባውን ረድኤትና ዝኸውን ፀጋ ክንረክብ ብትብዓት ናብ ዝፋን ፀጋኡ ንቕረብ ስለቓሉ ኣምላኽና ምስጋና ይብፅሓዮ ኩሉ ከማና ከም ዝተፈተነ እቲ ሰብ ክሓልፎ ዝግብኦ ኩሉ ከም ዝሓለፈ ካብቲ ሰብ ዝገብሮ ሓንቲ ዘይገበራ ጎይታ እንታይ እያ እንተዳኢልና ሓጢያት እያ ንዝረስሐ ክዳን ብዝረስሐ ማይ ገርካ ከተፅርዮ ኣይትኽእልን ኢኻ ብዝረስሐ እንድሕር ከተፅርዮ ደሊኻ መሊስካ ኢኻ ተርስሖ ንዝረስሐ ከተፅርዮ ካብ ርስሓቱ ከተንፅሆ እንድሕር ኮንካ ብፅሩይ ነገር ኢኻ ክትሓፅቦ ዘለካ ልክዕ ንሕና ደቂ ሰባት ድማ ብሓጢያት ረሲሕና ብሓጢያት ድማ ረኺስና ስለ ዝነበርና እቲ ሓጢያት ዘይብሉ እቲ ቅዱስ ኣምላኽ ወዲ ኣምላኽ ዝኾነ ተበጅዩ ንዓና ድማ ካብ ሓጢያት አንጽሄና ካብ ሕማም ሓጢያት ድማ ፈዊስና ምስጋና ንዕኡ ይኹን ብድኻምና እውን እድንግፀልና እዩ ኢሉ ትተበጀወና እቲ ዘንፀሃና እቲ ብሓጢያት መይትና ትኸሎና ሓጢያት ዘይብሉ ግና ንሞትና ብሞቱ ዝሰዓረልና ብኩሉ ከም ሰብ ዝተፈተነ ብድኻምና ዝድንግፀልና ኣብ ሰማያት ዘሎ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናሲ ምእማንና ነጽንዕ ኢሉ ምእማንና ነጽንዕ ከም ተበጀወና ብድኻምና ከም ዝድንግፀልና ይፈልጥ እየ ኢልና ኣብኡ ተዘይፀኒዕና ኣብ እምነት ተዘይፀኒዕና ምስኡ እንተዘይለጊብና ዋጋ ይብልናን ማለት እዩ እሞ ምእማንና ነጽንዕ ቁጥሪ 16 ድማ እንታይ ኢልሃና ስለዚ ምሕረት ምእንቲ ክንቅበል
بجزية سبباون نرديئتنا زخون سأقاخ نركب بتبعت ناب زفان سأقاقو نقرب كبرنا أملاخ يخون سلازي محرات كنقبل محرات بخالق يلن زمحر نسيو اتزخون نندما نسو ايو ولكن مهلل كلنا انت اينا نبل اجزيئو مهارنا كريستوس بأنت مريم مهارنا كريستوس كلهم ملاختي نبيات حواريات صادقان سماعتات نكلهم دما نصوعهم ما انت اميلكا محرنا تمحرتا من يزل حجي اب غويتا يزلو سلازي محرات ما انت خنقبل بجزية سبباون نرديئتنا زخون صقاخ نركب ابز سببنا اب تጨነቅናሉ اب زخبدنا صقا املاخ انت زي رخيبنا صقا املاخ انت زي دقيفنا بتسبباخ نودق بتخبي صارك نودق زخونا ينأسعبه فتنا مصيون سنكلكل كبلنا خليو بجزية صباواوين نرديئتنا زخون صقاخ نركب ابز عالم كلهم صواب الله اب عالم كلهم صواب لكم غناخ انا عالم سعيره يا امو اجخم بلات وانجيل يوحنس قدني اذا عالم دي صواب الله مكر الله ግን ነቲ ጸበባ ዘሳግር ኣብቲ ግዜ ጸበባውን ንረዲእትና ዝኸውን ኣሎና መን ኣምላኽና ብግዜ ጸበባ ንረዲእትና ዝኸውን ጸጋ ምእንቲ ክንረክብሲ ብትብዓት ናብ ዝፋን ጸጋኡ ንቕረብ ብትብዓት فرحن كريستنان بحنساب اي كدانين فرحن كريستنان بحنسا اي قعزانين فرحن كريستيانن قص املاك كرئي من قص املاك ورس ود املاك صوع اي كئلن ايو بتبعات يزبل دلو بتبعات ناب زفان صقاو نقرب بتبعاتنا بزفان تصقعو خنركب دما بجزية سببا نرديئتنا زخون صبيبنا خين ودق كبيدنا خين ودق نرديئتنا زخون تصقاتو هبنا الله نحنا تراح بتبعات نابتي تصقا زلبسنا حيل زلبسنا نابتي بجك حتيات كل نقرون عناز مسألة نابقو كنقرب مأمانا نابقو كنصنع مغنياتو نسو عبدخا مناز دنقز أمنو دقنا زتس أب حمامنا زفوس أب حزننا زتصنانع أب قدلنا زملء كله زخون أيو أما ناتكم تاندد ليا أب أمنت أب مأمانا خنصنع اب جزية سبباون محرات ما انت خنركب اب جزية سبباون نرديئتنا زخون كابقو صقام ما انت خنقبل بتبعت نابقو كنقرب ناب زفان صقاو كنقربينا نئزز زلنا مو بخمزي كنبر دما እግዚአብሔር ንኹልና ይሐግዘና ስለኹሉ እግዚአብሔር አምላኽና مسكانا يبصحيو قبائنا يبارخلنا يقدسلنا كمتي بسنبت زحلفنا يو ملختي دما نصبح حموس بزعدي جولاي 4 بعلنا صنت ايو سراح كونه قال كونه كله اصوي امو اقاطم املاخ اقاطم ولو مدهاني علم ايو صوم سلازخونه كاب نغو ساعة 6 ساعة فرق معلتي
مهليت ألونا لك فرق معلت دما قداسي كنعتو إنامو كلنا أبيت أملاخ متسينا كنقدس كنملخ زيادة كل دما قدس سجون كبر دمن تغافلنا كنكيد بيت كريستيان حجون تعدمنا الله أو زبتصح تنفاس دما يهابنا سلا كل እግዚአብሔር مسكانا يبصحيو مخلنا حنساب نصلت حرف نبل مدبنا بصلت كنعصو انت سلام صلى صلوات كم بحدش كل نزحس እግዚአብሔር أبو قيتنا مدحنا يسوع كريستوس انت سلام زحنت نقول كل زغنت قدس بيت كريستيان دمنا لنا قبل على زمن مؤمنان بزح سلام كب نقول سلام سلطان ذلو እግዚአብሔር أملاخنا يو انت سلام تصلي بسمايات نبر أبونا سمكاي قدس منقستها تنصح واركام تاب سمايكم دمام دريكم علات مقبنا لما هبنا احنا نزودلنا بدلهم كم تحرقنا لهم بدلنا أوصانا دقلنا فبفاد احنا نمبر فتناي تأتونا نقسنا حيلين كبر النزل على منات كائمة أمين أوجزت يا مريم بناك قدس جبريل ملا سلام تا سلام لك له حلنا غدن قلي خي بسقاخون دن قلي خي أدي جابير سوات كويتا سراوي سلام لك له الشغي كوان السبرختي كيف ركر سقوم برخي وملتا تسقى جابير مساقي وفست دس بالكي أتياتنا خسري لنا نفتو ودخ يسوع كريستوس من تانا محرات لمن لنا أمين ونقول لتحجابير اللي من كان مالك كان لنا ونقول سلام سلام هبنا واللي كان ناخذ موج جابيرات لنا سقاخو نفسلنا كان نفلت بعد أملاخي بنا قدسم كان سمن تسوعنا لنا بسما يزل خانس سلام كعبل نفسه كلنا عدل أبزعل من زن مارنا بسلام حلو كل ما راح تنسى سلطان قدسم كان سلام هبهم أبزريانا نزل مكاين تعذب كام خراب أما تاونا مسانا نزل قراوتنا بكل سلام حلوهم بهدوء بعن عوض النبرن كل سنة يملك خدمان أغاني جابير بمفرح حياونات كنكون بكرسات مسنوس منفذ قدسن سجانا صنعتهم بأذلك لمن كل ساعة نزل علم آمين حرام لاخ محرنا قربها لأملاك قرب لنا ساعات ما عاد تبارك لنا قدس جابير أملاكنا ساعات مشدي أدم بارك لنا نحن جمر زنقا حقنا جميرنا نحن في الصمد ما زي تفلخنا نسخا مكبر المسكانا نأخيكم صلنا يصلوت أملاكنا لا يخطروا لو منك وابكم ما أتوقعكم حبلوا خفتلكم اللي كان أخمو تنازم اللس خوف حنازة خفت زلنا يخوا هذا قبل برلنا تكون مهارات أنا الكادمة أب أمنتنا زاد سنة فتنازل ساقر قبرلنا تماهرنا فلتنا أب كنا حدا سلاسة سامي تسرنا يفرقم فريال لس خارج عنا نعلم سلام نزال لنا يهاجر سلام هاجرنا نزبنا نقرابتنا من قنا سلام هبنا أب حمام زلو بصلوا ذكرنا زولنا أملاخنا أسماتهم تفلتهم أمامهم تفلت أبي مهلاهم دما تفلت إخامو سلا كلهم حمامات اللي منكالنا أمامهم فوس سقايا مقلل سبارم دما تسجن قسلم زنن أب حزن زلو أنا نعلنا زعرف من قس خورسلنا إحنا مسترفوا لنا قراس جران كوبايا ما يندس عن ما بزحات اللهم إذا كعيد برخة زرق حلهم أنا ما بزجبر كلنا أمسجن تكبرنا أبزا ساعات زي أن إحنا أبرهان أبصبو أبسلام علنا أبزا ساعات زي أملاخنا أبهتا أبسقاي أبيت مأسرتي أبقدا قدي أمكرا أبصبابا أبصل ما زلوا من كلهم قلح بلهم حراوز علنا ولدنا يوم كلهم أوداتهم أولدهم عبيتهم نعشم بارخلنا نعاخا زخون قبرلنا أبقوب نقر أبصحلنا أبيتكات تكلو نعاخا زفرحو بإمنتكات صنعو قبرلنا زرحاو قربلنا زودقو تنسألنا تفقو دمام لسلنا وفرو دحان يتولنا زقوش دما دحان ملسلنا إتصم زدما أملخنا إتص كامر أي قبرلنا أبوتاتنا هوريات كم تقبل كلم تقبللنا بلمد زي كنا بإمنت تملئنا بقدس منفسكات مريحنا ونصم الصحة حق زنا سلام عليكنا أخانا مسكنك سلام دم حضرنا بنا يدينا قدس رنقل مريم ملادنا بنا ملاأخت ترادعنا بنا نبياتنا هوريات نسألك عن سمايتات نسألتها يتفلينا أملا عالم سلام أما قدك سواد ما فقر نقسلنا كم تنهوريات زمهر كيوم أب سمايات نبرا بنا نبلنا نسوعك لنا
ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ህሊናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ እስኺ ከዓ ኣንስቲ ብርክቲ ኢኺ ረከርስኹም ብርኩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ ግዝና ኣምላክና መድኃኒና ኢየሱስ ክርስቶስ ካኒ ገጋና ሰራይ ኃጢአት ደምሳት ያበሰ ሁሉ ለብሩ ከሳቴ ብርሃን እንቱም አብየ ካህናት ወአብየ ዲያቆናት ጥሮን ሳይርጎ ህፃናት በበስምክሙ ኩኑ ፍታኖን ፀሃነ ይረስየንስኩም ድልዋልን መንግስተ ሰማያት ዚዮ መሃረነ ክርስቶስ መላ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መላ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ብዘት ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ኩልኩም ዘመን ኣገልግሎትኩም ይባርኽ ብሩኽ ለይቲ ይግበረልና على هيوت يسمع لنا فصلي صلاه تمهللنايو ምህልላ ተዘመረ መዝሙር ተነበበ ነባባት ኩሉ ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምህረት ዘውርድ ይግበረልና ዝተማሃርናዮ ትምህርቲ ከዓ 30 60 100 ሰናይ ይፈረ ኣብ ህይወትና ክፈርሞ ክንነብረሉ ክንጸድቀሉ ክንድሕነሉ ከነገልግለሉ ክንገልገለሉ ናይ እግዚአብሔር ቅዱስ ፈቃድ ይሆነልና እቲ ክሳብ ሰዓት ዝብድሓነ ሰላም ዓቂቡ ኣብዚ ቅዱስ ጉባኤ ብሰላም ጀሚርና ብሰላም ክንፍጽም ዝረዳእና ልዑል ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሐዮ ቅዱስ ፈቃዱ ኮይኑ ብድሓነ ሰላም ዓቂቡ ኣብቲ ዝመጽእ ጉባኤና ብሰላም ከራኽበና ናይ እግዚአብሔር ቅዱስ ፈቃድ ይሆነልና ኩልኩም እቶም ግዜኹምን ስራሕኩምን ኣወሃሂድኩም ነቲ ቅድስት ቤተ ክርስቲያን ትህባ ኣገልግሎት ብኣንቃድዎን ብጥባዕትን ክትከታተልዎ ዘምስኹም ከዓ እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበትሁታን ይኽፈልኩም ትብል ቅድስት ቤተ ክርስቲያን ሰላም ለይቲ ንኹላህና ነቶም መዓልትኹም ከዓ ሰላም መዓልቲ بسلام الرغبنا آمين قال هو تسمع لنا بوتاتنا آمين قال هو يسمع لنا بوتاتنا زودنا غني لنا بسلام يغني لنا آمين كلنا قال هو تسمع حق قال قلتكم بارك آمين قلت كلنا يبارك زاهر قال هو تسمع لنا بروح ليتي آمين كلنا قال هو تسمع لنا قال هو تسمع لنا خبركتكم كأكافلنا آمين بركة كلهم كلنا يهون آمين